ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሻምፒዮን ኤርትራ 2019 ሎሚ ኣብ ከተማ ኣስመራ ኣብ ዝተዛዘመሉ ብዓወት ኤርትራዊ ተቐዳዳማይ ናትናኤል ብርሃነ ካብ ክለብ ኮፊዲስ ተዛዚሙ። ናትናኤል ብርሃነ ነዚ ናይ ሎሚ 161 ኪሎ ሜተር ዝሸፈነ ውድድር ክዕወተሉ ዝኸኣለ ካብ መጀመርያ ናይቲ ውድድር በርቃዊ መጥቃዕቲ ብምፍናው እዩ ክሳብ መዛዘሚ ሕንጻጽ ክበጽሕ ዝኸኣለ። ናትናኤል ብርሃነ ኣብዚ ብሉጽ ጾታ ዘንጸባረቐሉ ውድድር ካብ ቀዳመይቲ ዙርያ ኣትሒዙ ምስ ሓሙሽተ ተቐዳደምቲ ሃዲሙ ድሕሪ ምውዓል፣ ነቶም ምስኡ ዝወዓሉ ተቐዳደምቲ ከም ቆጽሊ እንዳርገፈ ክኸይድ ድሕሪ ምውዓሉ፣ ተቐዳዳማይ ክለብ ሰምበል ሮቤል ተወልደ ጥራሕ እዩ ክሳብ ጸወታ ዝዛዘም ሓንቲ ዙርያ ተሰርፎ ክሕዞ ዝኸኣለ። ምስ ሮቤል ምቕጻል እውን ዘዋጽኦ ኮይኑ ዘይረኸቦ ናትናኤል፣ ንሮቤል ጸወታ ክዛዘም ኣብ ዝተቓረበሉ ኣብ ከባቢ እንዳ ዜና ማሕዲግዎ ኸደ። ብዘይተቓጻጸር ድማ መስመር መዛዘሚ ሕንጻጽ ረገጸ። ብሉጽ ውድድር ከንጸባርቕ ዝወዓለን ካብ እግሪ ናትናኤል ብርሃነ ምፍላይ ኣብዩ ዝወዓለ ሮቤል ተወልደ ድማ ካብ ክለብ ሰምበል ናይ ትሕቲ 23 ዓመት ወርቂ መዳልያ ርእዩ ዳርጋ ስኢንዋ። ሮቤል በቲ ድሒሩ ዝመጾ ተቐዳዳማይ ክለብ መጋቢት ዳይሜንሽን ዳታ ኣብ ከባቢ ባርላንጋኖ ክሕለፍ እንከሎ፣ እዚ ማለት ሕንጻጽ ንኽረግጽ ናይ ከባቢ 500 ሜትሮ ኣብ ዝተረፈሉ እዩ ከርክቦ ዝኸኣለ። ምስ ሞራሉ ዝመጸ ናትናኤል ኣርኪቡ ክሓልፎ ኣይተሸገረን። ተሸላሚ ወርቂ ማዳልያ ናይ ኣንደር 23 ማለት ትሕቲ 23 ዓመት ድማ ክኸውን በቒዑ። ሻምፒዮን ኤርትራ 2019 ናትናኤል ብርሃነ በዚ ናይ ሎሚ ዓወቱ ዓመት ሙሉእ ብባንዴራ ሃገሩ ዝወቀበት ማልያ ለቢሱ ኣብ ዝተፈላለየ ጸወታታት ክንርእዮ ኢና ማለት እዩ። ኣብ ቱር ዲ ፍራንስ ክሳተፍ ድማ ተስፋ ኩላትና እዩ። ብሽም ተኸታተልትናን ቲም ሲነማ ሰመረን ድማ እንቋዕ ሓጎሰካ ናትናኤል ብርሃነ። ሚነሶታ ህልኽ ዝመልኦ ኩዕሶ እግሪ ተእንግድ። እዚ መበል 34 ዓመት ኣቑጺሩ ዝርከብ ግጥም ኩዕሶ እግሪ ኣብ 1986 ኣብ ኣትላንታ ዝፈለመ ክኸውን እንከሎ፣ ነታ ፈላሚት ዋንጫ ዝዓተረት ዳላስ ኣብ ዝሰዓበ ዓመት እውን ዳላስ ነታ ዋንጫ ኣሕሊፋ ኣይሃበትን። ስዒባ ኣብ 1988 ዋሽንግተን ዲሲ ዋንጫ ክትዓትር እንከላ፣ ኣብ 1991 ኣብ 1993 ድማ ዋናጩ ዓቲራ። ሳን ፍራንሲስኮ ዳህላክ ድማ ኣብ 1992፣ ኣብ 2001፣ ኣብ 2016 ሰለስተ ግዜ ዋንጫ ሰፍሲፋ። ኣለክሳንደርያ እውን ብተመሳሳሊ ኣብ 1999፣ ኣብ 2000፣ ኣብ 2008፣ ሲያትል ኣብ 2004፣ 2005፣ 2011። እዘን ኣርባዕተ ጋንታታት ሰለስተ ግዜ ዋንጫ ዘልዓላ ክኾና እንከለዋ፣ ነታ ብጋንታ ወሪራ እትፍለጥ ጋንታ ሳንታ ክላራ ግን ክመዓራረያ ዕጽፊ ጉዕዞ ይሓተን። ጋንታ ወሪራ ሽዱሽተ ግዜ ዋንጫ ዘልዓለት ወራሪት ዋንጫ ብምዃን ኣብ ቅድሚት ትስራዕ። ሎሚ ንግሆ ጸወታ ዝፈለመ ክኸውን እንከሎ፣ ቀዳማይ ጸወታ ቺካጎ ዳህላክ ንሲያትል ኣዱሊስ 2-0 ብዘይጻዕሪ ስዒራታ። ማለት ሲያትል ኣብ ሜዳ ኣይተረኽበትን። ቀጺለን ንሜዳ ዝወረዳ ሳን ፍራንሲስኮ ዕርቂ ምስ ሚነሶታ ሬድሲ ክኾና እንከለዋ፣ ኣብዘን ክልተ ጋንታ ህልኽ ዝመልኦ ግጥም እኳ እንተነበረ፣ ንፋስ እውን ህልኽ ስለ ዝሓዞ፣ እቲ ካብ ወጋሕታ ዝጀመረ ብርቱዕ ንፋስ ተጻወትቲ ኩዕሶ ከም ልቦም ክቆጻጸሩ ኣጸጊምዎም ኣርፊዱ። ጋንታ ዕርቂ ድማ ንሬድሲ 3-1 ኣፋንያታ። ዳላስ ንኣሌና 6-0፣ ኣትላንታ ንቶሮንቶ 4-0። እታ ብጋሽ ባርካ እትፍለጥ ጋንታ ብዳላስ ኮኾብ 2-0 ክትሰዓር እንከላ፣ ካልጋሪ ሰሊና ንኣትላንታ ሰላም 4-2፣ ሲዮክስ ፎልስ ጋሽ ባርካ ንጋንታ ወሪራ 7-0 ብዘገርም ውጽኢት ኣፋንያታ። ሲያትል ሞሞና ካፈ ምስ ሚነሶታ ደንደን ገና ጸወታ ኣይተዛዘመን፣ ይቕጽል ኣሎ። ጽባሕ ካብ ንግሆ ጀሚሩ ጸወታ ክቕጽል እዩ። ሰናይ ምክትታል። ስጳኛዊ ኣሰልጣኒ ፔፕ ጓርዲዮላ ኣቐዲሙ ንዘሰልጠነን ባርሴሎናን ባየር ሙኒኽን ክብል ንማንቸስተር ሲቲ ከም ዘይሓድጋ ገሊጹ። ኣብ ሲቲ ኩሉ ዝደልዮ ጥለባትን ናጽነትን ከም ዝረክብ ዝተዛረበ ጓርዲዮላ፣ ነቶም ኣብ ባርሴሎና ዝተጠቀመሉ ፍልስፍና ኣብ ጀርመንን እንግሊዝን ኣይሰርሕን እዩ ዝበሉ ከም ዝሰርሕ ከሪኦ ምኽኣሉ ዘኹርዕ ነገር ምዃኑ እዩ ገሊጹ። ታሪኻዊ ኣመዝጋቢ ሸቶ ማንቸስተር ዩናይትድ ዋይን ሩኒ ካብ ዝዓሎምኒ ኣሰልጣንቲ ሉዊስ ቫንጋል ዝበለጸ እዩ ክብል ብምግላጹ ኣገራሚ ኣርእስቲ ሰሪሑ ኣሎ። ብዙሓት ናይ ዓለም ዝበለጸ ኣሰልጣኒ ምዃኑ ዝእመነሉ ሰር ኣሌክስ ፈርጉሰን ነቲ ብንኡሱ ዝጠመቶ ዋይን ሩኒ ካብ ኤቨርተን ብምፍራም ንፕሪምየር ሊግን ሻምፒዮንስ ሊግን ዝርከቦም ዋናጩ ከም ዝዓተር ብምግባር ካብ ዝበለጹ ተጻወትቲ ዓለምና ክገብሮ ክኢሉ እዩ። እንተኾነ ግን ሩኒ 100% ቫንጋል ብዓቢ ፍልልይ ዝበለጸ እዩ። ንጸወታ ዝገብሮ ምድላዋት ዝህቦ ኣድህቦን ታክቲካዊ ኣተሓሳስቦን ዝያዳ እዩ ዝምስጠኒ ክብል ነቲ ኣብ ኦልድ ትራፎርድ ከም ዘይተዓወተ ዝእመነሉ ሉዊስ ቫንጋል ዝበለጸ ብምባሉ ንብዙሓት ዘገረመ ኮይኑ ኣሎ። ሩኒ ኣብ ታሪኹ ብከም ፈርጉሰን፣ ቫንጋል፣ ሞየስ፣ ፋቢዮ ካፔሎ፣ ጆዜ ሞሪኖን ዝርከቦም ኣሰልጠንቲ ከም ዝተዓለመ ይፍለጥ። ንሊቨርፑል መሪሑ ንጽዋዕ ሻምፒዮንስ ሊግ ዘለዓለ ሓምሻይ ሓለቓ ጋንታ ክኸውን ዝኸኣለ ጆርዳን ሄንደርሰን ንኽብሪ እዛ በዓልቲ ክልተ ኣእዛን ክብርቲ ጽዋዕ ኣብ ሰለፉ ክስእላ ክውቀጦ መሪጹ ኣሎ። ኣብ 2011 ድሕሪ ምፍራሙ ካብ ዝሓመቑ መስርሕ ምስግጋር ናይታ ጋንታ ተባሂሉ ኣብ ፈለማ ብነቐፌታታት ዝዘቕበበ ሄንደርሰን እታ ጋንታ ካብ ትምክሓሎም ሓለቓን ልቢ ደገፍቲ ዝሰልብ ተጻዋታይን ክኾነላ ክኢሉ እዩ። ግጥማት ዋንጫ ሃገራት ኣፍሪቃ ካልኣይ ናይ ምድብ ጸወታታት ኣብ ዘጻፈፈሉ ቤቲ ሃገራውያን ጋንታታት ኣልጄርያን ሴኔጋልን ንሓድሕደን ኣብ ዝተራኸባሉ ኣልጄርያ 1-0 ብምዕዋት ናብ ዝቕጽል ዙርያ ምሕላፋ ኣረጋጊጻ። ምብራቕ ኣፍሪቃዊት ሃገር ኬንያ ድማ ሓያል ቅልስ ኣብ ዝተረኣየ ጸወታ ኣብ ልዕሊ ጎረቤታ ታንዛንያ 3-2 ብምዕዋት 3 ነጥቢ ሓፊሳ ወጺኣ። ታንዛንያ ካብዚ ውድድር ምእላያ ከተፍልጥ እንከላ፣ ሴኔጋልን ኬንያን ድማ ኣብ መንጎአን ንህላወአን ዘውሕስ ጸወታ ይጽበየን ኣሎ። ምድብ ኣርባዕተ ምስ ንርኢ ድማ ናይ ሞት ምድብ ዝተሰምየ ዝምድብ በቲ ክልተ ሳዕ ንጽዋዕ ዋንጫ ኣፍሪቃ ዝተዓወተ ሃርቨ ሬናርድ ትእለ ዘላ ሞሮኮ እያ ትቕልሶ ዘላ። ሞሮኮ ኣብ ልዕሊ ኣይቮሪ ኮስት 1-0 ብምዕዋት ናብ ዝቕጽል መድረኽ ምሕላፋ ከተረጋግጽ ክኢላ ኣላ። ንናሚብያ 1-0 ዝረትዐት ደቡብ ኣፍሪቃ ብወገና 3 ነጥቢ ብምእካብ ኣብ ናይ መወዳእታ ናይ ምድብ ጸወታኣ መራሒት ንዘላ ሞሮኮ ረቲዓ ክትሓልፍ ክትግደድ እያ። እዚ ግን ልዕሊ ኣይቮሪ ኮስት ጸብለልታ ሸቶ ምስ ተመዝግብ እዩ ክኸውን። ናሚብያ ግዳይ ናይዘን ዓበይቲ ሃገራውያን ጋንታታት ኮይና ዘላ እያ። ኣብ ምድብ ሓሙሽተ ክሳብ ሕጂ ካብ ዝተኻየደ ጸወታታት ብሓሙሽተ ሸቶታት ዝበለጸ መስመር ምጥቃዕ ሒዛ ዘላ ማሊ ምስ ቱኒዝያ 1-1 ብምፍልላይ መሪሕነት ናይዚ ምድብ ሒዛ ኣላ። ኣንጎላን ማውሪታንያን ንጸወተአን ማዕረ 0-0 ብምዝዛመን ካብዚ ምድብ ዝሓልፋ ጋንታታት ኣብ ናይ መወዳእታ ጸወታ ክፋለጣ ክግደዳ እየን። ምድብ ሽዱሽተ ተመሳሳሊ ባንዴራታት ዝውንና ኣባላት ምድብ ሽዱሽተ ኣብ ካልኣይ ናይ ምድብ ጸወታ ሸቶ ዝበሃል ከመዝግባ ኣይከኣላን። ዓበይቲ ሃገራውያን ጋንታታት ካሜሩንን ጋናን ከምኡውን ቤኒን ምስ ጊኒ ቢሳው ገጢመን 0-0 ድማ ተፈላልየን። ነዚ ምድብ ካሜሩን ብ4 ነጥቢ ክትመርሖ እንከላ፣ ጋናን ቤኒንን ከክልተ ነጥቢ፣ ጊኒ ቢሳው ድማ 1 ነጥቢ ብምእካብ ካብዚ ምድብ ንምሕላፍ ናይ መወዳእታ ጸወታ ክጽበያ እየን። ኣብ መሬት ብራዚል ዝካየድ ዘሎ ንደቡብ ኣሜሪካውያን ሃገራት ዘሳትፍ ግጥማት ኮፓ ኣሜሪካ ኣብ መድረኽ ፍርቂ ፍጻሜ በጺሑ ኣሎ። ከካብ ምድባተን ዝሓለፋ ሸሞንተ ጋንታታት ኣብ ርብዒ ፍጻሜ ኣብ ዝተረኸባሉ ድማ ኣንጋዲት ሃገር ብራዚል ምስ ፓራጓይ ገጢማ። ምድብ ናይ ጸወታ ግዜን ተወሳኺ ፍርቂ ሰዓትን ብዘይ ሸቶ ድሕሪ ምዝዛሙ ጸወታ ናብ ፍጹም ቅላዕ እዩ ኣምሪሑ። ሓላው ልዳት ሊቨርፑል ኣሊሰን ቤከር ብሉጽ ብቕዓት ብምንጽብራቑ ድማ ብራዚል 4-3 ብምስዓር ናብ ፍርቂ ፍጻሜ ሰጊራ። ብሊዮነል ሜሲ ዝምርሑ መንእሰያት ተጻወትቲ ሒዛ ቀሪባ ዘላ ኣርጀንቲና ምስታ ቅድሚ ገለ ኣዋርሕ ኣብ ምሕዝነታዊ ጸወታ 3-1 ዘዋረደታ ቬኔዙዌላ እያ ገጢማ። ሕማቕ ብቕዓታ ብብዙሓት ነቐፌታ ዝወርዳ ዘሎ ኣርጀንቲና ድማ ጽቡቕ ምንቅስቓስ ብምርኣይ ካብቲ ደሚቑ ዘሎ ኣጥቃዓያ ሉታሮ ማርቲነዝን ኣከፋፋሊ ጆቫኒ ሎሴልሶን ክልተ ሸቶ ብምምዝጋብ 2-0 ተዓዊታ። ኣርጀንቲና ኣብ መድረኽ ፍርቂ ፍጻሜ ኣንጻር ቀንዲ መቀናቕንታ ብራዚል እያ ክትገጥም። ንዝሓለፉ ክልተ ውድድራት ኮፓ ኣሜሪካ ዝተዓወተት ሃገራዊት ጋንታ ቺለ ነታ ልዑል ትጽቢት ተነቢርላ ዝነበረ ኮሎምቢያ ብፍጹም ቅላዕ ብምርታዕ ናብ ፍርቂ ፍጻመ ሰጊራ። ምዱብ ጸወታን ተወሳኺ ግዜን ብዘይ ሸቶ ማዕረ 0-0 ብተዛዘመ ብፍጹም ቅላዕ ድማ ቺለ 5-4 ብዝኾነ ውጽኢት ናብ ፍርቂ ፍጻመ ሰጊራ ኣላ። ሃገራዊት ጋንታ ፔሩ ዝገጠመት ንከዋኽብቲ ኣጥቃዕቲ ሉዊስ ሱዋረዝን ኤዲሰን ካቫንን ዝወነነት ኡራጓይ ንብዙሓት ብዘገረመ መንገዲ ብፍጹም ቅላዕ ካብዚ ውድድር ተኣልያ ኣላ። ኣብዚ 0-0 ዝተዛዘመ ናይ ቪድዮ ዳኛ ዝነገሰሉ ጸወታ ኣርባዕተ ዘይጸደቓ ሸቶታት እየን ተመዝጊበን፣ ሰለስተ ብኡራጓይ ሓንቲ ድማ ብፔሩ። በዓል ውዕለት ሃገሩ ምዃኑ ዝእመነሉ ሉዊስ ሱዋረዝ ነታ እንኮ ዝተታሕዘት ፍጹም ቅላዕ ዝቐልዐ እዩ ነይሩ። በዚ ውጽኢት ተሓጊዛ ፔሩ ኣብ ፍርቂ ፍጻሜ ኣንጻር ሃገራዊት ጋንታ ቺለ ክትገጥም እያ። ፈረንሳ እተእንግዶ ዘላ ዋንጫ ዓለም ደቂ ኣንስትዮ ኣብ ዝቐጸለሉ፣ ኣንጋዲት ሃገር ፈረንሳ በታ ነዚ ውድድር ክትዕወተሉ ትጽቢት ተገይርላ ዘሎ ሕቡራት መንግስታት ኣሜሪካ 2-1 ስለ ዝተሰዓረት ካብ መድረኽ ርብዒ ፍጻሜ ተኣልያ። ብክልተ ናይ ፍጹም ቅላዕ ሸቶታት ንስጳኛ ኣብ መድረኽ ኣውዲቕካ ምሕላፍ ዘንበርከኸት ሓለቓ ጋንታ ሚጋን ራፒኖይ ሕጂ እውን ክልተ ሸቶታት ብምምዝጋብ መድሕን ሃገራ ኮይና ኣላ። ብተኸላኻሊ ማንቸስተር ዩናይትድ ነበር ፊል ነቢል ዝእለያ ተጻወትቲ ዓዲ እንግሊዝ ብወገነን ንናይ ኖርወይ መዛኑአን 3-0 ብምስናፍ ኣብ ፍርቂ ፍጻሜ ኣንጻር ሕቡራት መንግስታት ኣሜሪካ ክጻወታ እየን። ኣብዚ ውድድራት ልዑል ትጽቢት ካብ ዝተገብረለን ጋንታታት ዝኾነት ሃገራዊት ጋንታ ጀርመን ብሽወደን ድሕሪ ዝወረዳ ናይ 2-1 ስዕረት ካብዚ ውድድር ተኣልያ ኣላ። ካብ ድሕሪት ተበጊሰን ነዚ ዓወት ዘመዝግባ ሽወደናውያን ድማ ናይ ፍርቂ ፍጻሜ ትኬት ቆሪጸን ኣለዋ። ብኣጥቃዒት ክለብ ባርሴሎና ሌኬ ማርቴንስ ዝምርሓ ተጻወትቲ ሃገራዊት ጋንታ ሆላንድ ንኢጣልያውያን 2-0 ብምርታዕ ዝሰረፈት ኮታ ፍርቂ ፍጻሜ ዝሓዛ እየን። ሆላንድ ኣብ ፍርቂ ፍጻሜ ኣንጻር ሃገራዊት ጋንታ ሽወደን ክትገጥም እያ። ኤሲ ሚላን ርትዓዊ ዝኾነ ናይ ፋይናንሳዊ ኣካይዳ ብዘይምትግባራ ካብ ኤውሮጳዊ ውድድራት ንሓደ ዓመት ከም ዝተኣገደት ተገሊጹ። ኣብ ውድድራት ሴሪኣ ሓምሻይ ተርታ ሒዛ እዚ ውድድራን ዝፈጸመት ሚላን ካብ ዝመጽእ ዓመተ ስፖርት ኣብ ዝእንገድ ውድድር ዩሮፕያን ሊግ ኣይክትህልውን እያ። በዚ እገዳ ሻድሸይቲ ተርታ ዝሓዘት ሮማ ኣብ ዩሮፕያን ሊግ ክትህሉ እያ። ሚላን ሸውዓተ ግዜ ሻምፒዮን ኤውሮጳ ክትከውን ዝኸኣለት ዓባይ ጋንታ እያ። ቸልሲ ንኣካፋሊ ክለብ ሪያል ማድሪድ ማቴዮ ኮቫሲች ብ40 ሚልዮን ፓውንድ ንምዕዳግ ኣብ ጥርዚ ከም ዝበጽሐት ተሓቢሩ። እዛ ብፊፋ እገዳ ዕድጊ ተጻወትቲ ዝተበየነላ ክለብ ነዚ ኣብ ራዳራ ዘእተወቶ ተጻዋታይ ማልያ ክትከድኖ ዘለዋ ተኽእሎ ኣዝዩ ትሑት ምዃኑ ይንገር። ባርሴሎና ንብራዚላዊ ሓላው ልዳት ኔቶ ካብ ቫሌንስያ ምዕዳጋ ተሓቢሩ። እዚ ን4 ዓመታት ኣብ ሜዳ ኖ ካምፕ ዝጸንሐ ክታሙ ዘንበረ ተጻዋታይ እዚ ኣስታት 26 ሚልዮን ፓውንድ ወጻኢታት ተገይሩሉ ኣሎ። ምስ ብቕዓቱ እንተተራእየ ድማ ተወሳኺ 9 ሚልዮን ንቫሌንስያ ክወሃባ ኣብቲ ስምምዕ ሰፊሩ ኣሎ። ኣሰልጣኒኣ ራፋ ቤኒተዝ ከም ዝገድፋ ዝተረጋገጸ ኒውካስል ንፓትሪክ ቬራ ክትቆጽሮ ከም እትኽእል ቢቢሲ ሓቢሩ። ወዲ 59 ዓመት ቤኒተዝ 30 ሰነ ብወግዒ ምስ ኒውካስል ክባተኽ እዩ። ቦትኡ ንምትካእ ድማ ሓያሎ ኣሰልጠንቲ ኣስማቶም ምስ ክለብ ኒውካስል ይግለጽ ኣሎ። ወዲ 43 ዓመት ፓትሪክ ቬራ ድማ ካብቶም ንመንበር ቤኒተዝ ክትክኡ ልዑል ግምት ዝተዋህቦም ኣሰልጠንቲ ኣብ ቅድሚት ይስራዕ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።